ሰላም፣ ከመይ ተምስዩ ዝኸበርኩም ተዓዘብቲ? ንሎሚ ምሸት ዝተዳለወ ዜና ውሽጢ ሃገርን ወፃእን ከምኡ ዜና ስፖርት ሒዘልኩም ቀሪበ ኣለኹ። ፈለማ ቀንዲ ነጥብታቱ። ነበርቲ ንኡሳን ዞባታት ሰገነይትን ደቀምሓረን ተሳትፎኦም ኣብ መደባት ልምዓት ንምዕዛዝ ድልውነቶም ኣረጋጊጾም። ኣብ ዞባ ማእከል ብሕማም ዓሶ ዝስዕብ ዝነበረ መጠን ሞት ናብ ዜሮ ከም ዝወረደ ተገሊጹ። ኣብ ምዕራብ ኣፍሪቃ ዝካየድ ተርእዮታት ጭውያ እናገደደ ይመጽእ ኣሎ። ኣብ ዒራቕ ኣብ መንጎ ኣባላት ጸጥታን ሰልፈኛታትን ብዝተወልዐ ግጭት ህይወት ኣስታት 100 ሰባት ከም ዝጠፍአ ጸብጻባት ኣመልኪቶም። ዝተወጠኑ መደባት ኣብ ዝተመደበሎም ናይ ግዜ መቓን ንኽሰላሰሉ ውህደት ዝምልከተን ኣካላት ብሓፈሻ ተሳትፎ ህዝቢ ድማ ብፍላይ ወሳኒ ተራ እዩ ዘለዎ። ነበርቲ ንኡሳን ዞባታት ደቀምሓረን ሰገነይትን ነዚ ብዝግባእ ተገንዚቦም ኣብ ዝካየዱ ልምዓታዊ መደባት ተሳትፎኦም ከም ዘሕይሉ ምስ ኣመሓዳሪ ዞባ ደቡብ ኣብ ዘካየድዎ ርክብ ኣረጋጊጾም ኣለዉ። ወኪል ኤረና ፊልሞን ትካቦ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ነበርቲ ንኡሳን ዞባታት ሰገነይትን ደቀምሓረን ዝካየድ ዘሎን ኣብ መጻኢ ዝውጠንን መደባት ልምዓት ብኣድማዕነት ንምትግባር እጃሞም ከበርክቱ ድልዋት ምህላዎም ምስ ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘካየድዎ ርክብ ገሊጾም። እቶም ነበርቲ መነባብሮ ዜጋታት ንምምሕያሽ መንግስቲ ዘካየዶ ዘሎ ጻዕሪ ንኽዕወት ተራ ህዝቢ ወሳኒ ምዃኑ ብምጥቃስ፣ ብወገኖም ኩሉ ካብኣቶም ዝሕተት ንኸማልኡ ቅሩብነቶም ኣረጋጊጾም። ቀረብ ጸባ ንምዕባይ ብማሕበር ኣርባሕቲ ናይ ጸባ ከብቲ ዝካየድ ዘሎ ዕዮ ጽቡቕ ውጽኢት ንኽርከቦ ምእንቲ፣ ሓምላይ ምግቢ እንስሳ ዘልምዕሉ መሬት ክሰፍሕ፣ መስመር ተንቀሳቓሲ ቴሌፎን ኣብ ሰገነይቲ ዘውጽእሉ ባይታ ክፍጠር፣ ንከተማ ደቀምሓረ ኣብ ክልተ መቒልዋ ዘሎ ዓቢ ስንጭሮ ቅልጡፍ ፍታሕ ክናደየሉ፣ ውሽጣዊ ኣሰራርሓ ሆስፒታል ደቀምሓረ ቆላሕታ ክግበረሉን ናይ ዓይኒ ሕክምና ክተኣታቶን ተላብዮም። ብዘይካዚ ምስ ምእታው ክራማት ሓረስቶት ኣደዳ ዘይርስዓዊ ዋጋታት ትራክተራት ንኸይኮኑ መንግስቲ ብኣጋ ክሓስበሉ፣ ሚኒስትሪ ሕርሻ ድማ ድኹዕን መድሃኒትን ክቕርበሎም ኣዘኻኺሮም። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ብወገኑ፣ መንግስቲ ጠለባት ህዝቢ በብእዋኑ ንምፍታሕ ዓቕሙ ዘፍቅዶ ክገብር ምዃኑ ብምጥቃስ፣ ኣብ ደቀምሓረ ክራማት መጸ ብፍግረ መሬት እናሰፍሐ ዝኸይድ ዘሎ ዓቢ ስንጭሮ ንምፍዋስ ዝተታሕዘ መደብ ኣብ ዝሓጸረ ግዜ ንምጅማሩ ምድላዋት ተገይሩ ምህላዉ ብምግላጽ፣ ህዝቢ ዝተወጠኑ መደባት ኣብ ምዕዋት ኣበርክትኡ ከዕዝዝ ኣተሓሳሲቡ።